እግዚአብሔር መውደቄን በሚመኙ ፊት እጄን ይዞ አቆሞኛል። መሰበሬን በሚናፍቁ ፊት ልቤን ደግፎልኛል። ሁሌም አብረኸኝ እንዳለህን ያምናለሁ። ዛሬ ግን ሰዎች በእውነት አብረው ነበረ፣ በእውነትም አግዘዋል ሲሉኝ አስገረምከኝ። ዳግም እጄን ባፌ አስጫንከኝ። ተመስገን። ተኸታተልተይ ብዘለኹም ኮይንኩም ነዛ ቪድዮ ትሪኡ ብምሉእኹም ሰላምኹም ብዝሕ ትርፍ ይበለለይ። ነዛ ቻናል ሓደሽቲ ዝኾንኩም ሳብስክራይብ ብምግባር ቤተሰብ ሁኑ። ነዛ ቪድዮ እውን ላይክ ብምግባር ጀምርዎ። ኩራተይ ሎማዓንቲ ኣበየ እኒአኹ ኣብ ገዛይ ማዕረይ መፅየ ሎማዓንቲ ድንገት ገዛይ ከጎብንየኩም እየ። ካብ ገዛይ ብጣዕሚ ዝናፍቐኒ ነገር ተሃለዎ ማለት እዩ ኣትክልተይ ይኸው ዛ ኣትክልቲ እዚታት ብጣዕሚ ልናፈቐኒ። ዓድና ብፍላይ ዕዳግ ሓሙስን ከባቢኣን ማይ ጠፊኡ እኒኦ ኣብ ኩሉ ይመስለኒ ሕዚ እንድዒ ፀሓዩ ነይሩ ግዲ ድረቕረቕረቕረቕ ኢሉ እኒኦ ነገራት ብፍላይ ጣፋት ድዩ ደገ ዘሎ ሕርር ኢሉ ነይሩ። ካንሸለይ ከዓ ከምቲ ልተፀበኽዎ ኣይፀንሐንን ከምዚ ትሪእዎ ኣለኹም ለማዕማዕ ኢሉ ፀኒሕኒ እኒኦ። ዝሮ ከምቲ ዝድለ እኳ ተዘይኮነ ግን ይሄው ካንሸሎና ነዚ መስል ብፍላይ በዝገጽ ትሪእዎ ደለኹም። ኣነ ግን እንታይ ዝገብሩ ብስሩ ኣብ ዝኾነ ግቢ ተኻሬስ ኣትክልቲ ክተክልማ እኒአኒ ኣብዚ ኮሚደረ ፈሪ እኒኦ። ይሄው እዚታት ትሪእዎ ከመይ እኒኦ ደስ ክብል በዝገጽ እኳ ንእሽተይ ሕርር ኢሉ እኒኦዋ። ኣርስዋይሲ እንታይ ደያ ኢላትኒ መሲልኩም ኣብዚ እኒኦ ተኽልሲ ኢላትኒ። ይሄው እዚ ትሪእዎ ኣለኹም እዚ ጠይቐስ ብርጭቕ እዩ ተዋሂለና ብርጭቕ ወቂሎ ገዛና ንዕረአዮ እንዲያ ኢላትኒ። እዚ ስታዩ ብደንብ እምቦ ኣርእዮም ንዒ እኒማር ዘውዝኒ ዕምበባ እዚስ ብርጭቕ እዩ። እስኪ ኣብ ኮሜንት ጻሓፉለይ ክነልዕሎ ዶ ክነፀራርዮ ዶ ወይስ ወላ ብርጭቕ እኳ ተዘይኮነ እንታይ ጠቃሚ ድዩ ወይስ ጠቃሚ ይኾነ እዚ ተኽሊ ኣብ ኮሜንት ጻሓፉለይ። ብደንብ ይረአለዩ ወዶ ይሄው ብዋዕሉ ዝወቀለ እዩ። ወይ በእውነት ገዛይ ብጣዕሚ ናፍቆዮ። እንታይ ዝበሃል ዓድኻ ክትምርቕሲ ዓዲ ማትኻርአ ዝበሃል ነገር እኒኦ። ዝሮ ገዛይ ልኸመስግን ከዓ እዚኣ ዝተቐንጠው ክዋስ ትበስል ድያ ቀንጠዋዶ ይሄው ፎሪ እኒኦ። እዚ ካንሸሎይ ብጣዕሚ ግን ተኽሊ ዝኾን ማይ ጠፊኣ 2 ወርሒ ገይራ ማይ ካብ ጠፍእ ዝኾነ ነገር ተዋላሽሎም ወንበ እዚ ከምቲ ትፈልጥዎ ግበይ ብጣዕሚ ዩነትክልቲ ልኾን እዚ ኳስ ብዋዕሉ ወቂሉ እኒኦ። እዚ ማይ ተስትኡ ድኽን ኣይተስትኡ ብዋዕሉ ዝወቀለ እዩ። እዚ ብዋዕሉ ዝወቀለ ይረአይዎ ኩራተይ ኣስተስኒ ኮሚደረ እዚታት እኒኦ ወፍረ ብፍላይ ኮሚደረ ብጣዕሚ ዝምቾ ዋላ ጎመን ተኺለሉ ነይረ ቅድሚ ሕዚ ጎመን ቃርያ ብቻ ልኾነ ነገር ዝተኸልኩሉ ኩሉሲ ቆንጆ ይናውፅአ ነይሩ። ቅድሚ ሕዚ ንእሽተይ ቀይስር እውን ኣውፅኡ ነይሩ እንድዩ ግን ከምቲ ዝደለኽዎ ኣይኮነን እምበይ ቀይስር እውን ተኺለሉ ነይረ ግን ቀይስር ከምቲ ዝደለኽዎ ዝርግሕግሕ ኣይበለዩ። ግን ኩራ ተኸታተልቲ እዚ እንታይ እዩ እዚ ስታይ እዩ መሬት ብምሉእ ሒዝዎ እኒኦ። እዚ ከዓ ወለድና ማለት እዩ ይኸው እዚ ከዓ ወለድና እንታይ ጥቀምኡ መሲልኩም ሓምሊ ጣልያን እንዲዎ ይልበሃል ሓምሊ ኣድሪ ይኾነ ይኸው እዚ ሓምሊ ይበሃል ኣብ ስለቢለን ማለት እዩ ምስ ድንሽ ማኑ ምስ እንታይ ይልበሃል ምስ ድንሽ እውን ይስራሕ ይወዳ ያው እዚ ተኽሊ ብደንቢ ሓፂብኻ ምስ ድንሽ ይስራሕ እዩ። ካብኡ ከዓ ብፍላይ ወለድና ከምዚ ቅንጥብ ኣቢለን ኣብ ስለቢለን ምስ ጥሕኒ ፍሩር ኣቢለን እየን ዝህባና ብጣዕሚ ጥዑም። ኣነ እኳ ይፈትወዋ ኣነ እዚ ሓምሊ ጣንያን ሓምሊ ኣድሪ ምናምን ኣይፈትን። ዝሮ ግን ይብላዕ ኢሉ ማለት እዩ። እዝማ ብዝኾነ ኦም ጌርኽን ከምዚ ጌርኽን ኣቕናዕ ኣቡል ኢኽን ሽዶ ዝኾነ ዕንጨይቲ የለይ በቃ ኣብ ዝረኸብክዮ እሰርዮ
بتعمي دس لول واي إذا داخوني برتقت إذا برتقت زي خنا دبايو قدي إذا برتقت دي بحقي تاي برتقت المسل رايندو إذا خبرتقت دي بحقي أي تفلتي بقول لي واجن زيس برتقت خوني زخنا بوتاي وقل قال نيرو يرعي وخورات خاتاتلتي زيس تاي بهان ها دبا تاي أجوري النجار زرو اسكي زي تاي بهال كورات خاتاتلتي أو كومنت تصحف لي مو كريو حاسيس اندهر تخكل طعم هاللي وخوينو أو يخون ما يون جلا في نستيو سام هالي رأيو أدخلتنا نزي مسل أوي أفوي نا أمي الخوت أنا أقول يخو أسفل تيتوركي هيهو جزانا كان شلنا جزا خي خندي كاري يوزول 520 كاري مالتيو اسكي لقط علي أو زيسي كل نجار تساقعو عدنا معويلو جلتات أبدا جزا يسرح حبيلا مالتيو سالون مس مدقسيو بزقصيو زنيو دعمي سفيح خوانتا تسريحو زلو وقرما موقس كيرو زرأيني زرزرو قن اشتيدا قبرئيل حستاي ديل دبركا مسيلكم برقط كازي الختما قربان ديا مزناي مغلن نصاصيرخا قن اشتيو زل دبركات زو سبا ماي نيو سبا ماي فابريكا ماي بزيتات ندين لحلفا زل مكينا زحامد بقى زصرغيا قدفو دا قبرئيل بمرؤ كازي اجميرخا كتما خساعه اتي بطعمي اوراني يونا زنت الخاوتي خاص فحشاو خوين كاخاتاتي نسوني ونشتي متشجر امبر دا قبرئيلي بطعمي يزفوتو زرا او زرأيو مدب تمديوني او فلسخ عرسي عمصي زقرمكم ناتيني او نغرس ንምንታይ ዳ ዝመጽ ይፈልጢ ፈልሲ ዓረሲ ዓመጽ አው ዚን ፈልሲ ዝኾን ቦታ ተዘጋጅኒኦ ማይ ምስ መጸት ወይ ከአኽረምቲ አትሎ ስለ ዝኾነ ክንተኽለይና ይብለኩም ኣነውን ገዛይና ተመላለስኩ እንዲ ዝ ትራንስፖርት ንሽቲ ከም ቀነሰልናሲ ናተመላለስኩ ገዛይ ክርእየ ዝደሊ ዝርድሮ ሎማዓንቲ ነበረ ቪድዮ ነዚ መስል ኣብ ገዛይ ኣብ ዳ ገብርኤል ይብለኩም ከመሪኹም ገዛይን ዘይትፈልጥዎ طعمينا في أي أنا قا جزاي بطعم ديال الفوتوة جزاي مسولقية أزاق بملئت زي أما قبضة خنشل إتي لس بطعمي الفوتوة زرو لما أنت نرنا وعلو نزي مسل دحرزي زنبرة قنيات زنبرة وعلو برقت مالي مشتي عتي حزخة خدية جزاي قلطيفة يا حدش جزا خم تتفلت أو بينس لزخونة قلطيفة حزية خملس أي حد رنوقا قبرئيل صباح نيرو قبرئيل تتوعل دس مالن نيرو نغرغن حد ስለዝኾነት ገዛ ቀልጢፈ خد ازدلي بلو زهرا بزحلكم مسلني ها سسناين بزخونه ግን 320 ካሬ ማለት ዝትሪኡ ወለኹም ብጣዕሚ ሰፊሕ ብካሬ ዘይርድአኩም እዚ 320 ካሬ ክልተ ዓበይቲ በቅድሚት ኣብ ማእከል 3 ሜትሮን ይዎ ክፍተት 3 ፈርቃን ገለ ዝኾና ሃንሸሎ ካብ ብዙታት ከዓ ልዕሊ 9 ዝኾን ክላሳት ዘስርሑ 320 ሜትሮ ዓይ ካሬ ከዓ 4 ክላስ ጥራሕያ ተስርሕተ ኖርማል 4 ب4 ክላስ ክልተ ክላስ ተስርሕ ካው ሳሎን ምስ መደቀሲኡ ሽንቲ ቤት ሜትሮ ዓይ ካሬ ማለት ከዓ ኹም እዩ ናዳ ገብርኤል ዕድለትና ቀደም ናብ 98 ዓመተ ምህረት ዝተዓደለ ቦታታት ናዳ ገብርኤል ግን ብጣዕሚ ሰፊሕ 320 እዩ ሎሚ ከም ዓይነት ዕድለት የለይ ሎሚ ዝዕደሎ 200 ካሬ ጥራሕ እዩ ዝዕደልሎ ይመስለኒ ናይ መናእሰይ ቀደም ግን እዚ ካብዙ ናይ ቀደም ዝተዓደልዎ ሰባት የገዚኡ ነይረ ብጣዕሚ ሰፊሕ ከይትሸጦ ዘጓጉየካ ነገር ውንስ ተስፋሕቲ በቃ መጀመርታ እቲ ክብንሃለኹ ስዑድ መጽኤስ ክሸጦን መሻረፍ ይኾን ገለ ኢለ ሓስብ ነይረ ዝገዛ ግን ርኢም ሰበልኹ ወሰፊሕ ኮይኑ ብጣዕሚ ደስ ይሉንና ዋላ ከተማ ተኻሬና ሃለኹስ በቃ ኺድ ንመጸኒ ናውዚስት ቦቱ ኦሪኤ አትክልት ክገብረሉ በቃ ሱቁ ትርኢ ኢሉኒ መጸ ነይረ ኣፍታ ለመጻ ኩላ ሰዓት ከዓ ካንሾለይ ጸዳ ዝበለት ክልትታት ይነይርዎ በዝኾነ እስኪ ሎም عندنا ቪዲዮ ነዚ መስል ቻው